ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ኣገደስቲ ዜናታት ናይ ዓለም ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ላይክ፣ ሼር ጌርኩም ክትኣትዉ ድማ ነተሓሳስበኩምን ነዘኻኽረኩምን። ብምቕጻል፣ መቸም ኣብ ማእከላይ ምብራቕ ዘጋጥም ዘሎ ኩነታት ቀጻልነቱ ገና ይቕጽል እዩ ዘሎ። ብዝለዓለ መልክዕ ይቕጽል ኣሎ። Let's start here፣ በዚ ክንጅምር እሞ፣ and then ብዙሕ ድራማ እዩ ዘለዎ ኣብዛ ናይ ሎሚ። Forces have attacked Iran less than an hour after being warned against it by US President Donald Trump. Israeli Prime Minister Benjamin Netanyahu says a radar installation was destroyed. At least two explosions have been reported near Iran's capital, Tehran. Now, these are some of the latest pictures from the city of Babolsar. Netanyahu says after talking to Trump, Israel has refrained from further strikes. And US President Trump said መቸም ኣብ መንጎ እዞም ክልተ ሃገራት፣ ኣብ መንጎ ኢራንን እስራኤልን፣ ዶናልድ ትራምፕ ብትዊተር፣ ንዓና ብትዊተር ወይ ከኣ በቲ ትሩዝ ሶሻል ዝብል ናቱ ንዓለም ብኸምኡ ነጊሩ፣ ነቶም መራሕቲ እቲኣቶም ድማ በየናይ መንገዲ ነጊርዎም፣ ምቁራጽ ተኹሲ ንኽግበር ኣዚዙ ከም ዝነበረን፣ ነቲ ምቁራጽ ተኹሲ ናቱ ድማ ብርግጽ እቲ ናይ ኣሜሪካ ድምጺ ዘየገድሶ፣ ክሰምዕ ዘይደሊ ዕቡይ መራሒ ናይ ዓለምና ንሱ እዩ ኣፍሪስዎ። ሕጂ እውን ንሱ ድማ ቤንያሚን ነተንያሁ ይበሃል። ዶናልድ ትራምፕ ድማ ብሕርቃን ክትኮስ ደልዩ። እዚ ኸ እንታይ ማለት እዩ? ምስ ራሽያን ዩክሬንን ክገብሮ ዝሓሰበ ቃል ኣይሰርሐን። ሕጂ ድማ ንእስራኤል ጠጠው ከብል ዝሓሰበ እውን ኣይሰርሐን። ብሓፈሻ ዶናልድ ትራምፕ ቃል ናቱ ዳርጋ ዝሰምዖ እናሰኣነ ይመጽእ ስለ ዘሎ፣ ትዕግስቱ እናተወደየ ይኸይድ ከም ዘሎ እዩ ዝንገር። ግን ብግምጣሉ ድማ ብዙሓት ክርእይዎ ጀሚሮም ኣለዉ። Maybe ድራማ እዩ እዚ። ልክዕ ከምዚ ንኢራን ክልተ፣ ሰለስተ፣ ኣርባዕተ ግዜ ኣደናጊሮማ ዘለዉ፣ maybe this is another form of drama። As if እስራኤል ነቲ ናቱ ድምፂ ከም ዝሰገረት ኣምሲልካ ዝግበር ድራማ እውን ክኸውን ይኽእል እዩ። ኣይከኣልን እዩ ዝበሃል ነገር የለን። እስራኤል ዝበሃል፣ እስራኤል ደሓን፣ እታ እስራኤል ክብላ እውን ብዙሕ ኣይደልን እየ። ነተንያሁ ዝበሃል፣ ነተንያሁ ብጀካ ኲናት ካልእ ዝረኣዮ ነገር የለን። ኩሉ ዓለም ለሚንዎ እዩ ኲናት ንኸይገብር። ስለዚ ኲናት ጠጠው ክብል ድሌት የብሉን። ኣብ እስራኤል ንዘለኹም ብዛዕባ ቁጠባ ናይ እስራኤል ሓድሽ ሓበሬታ ወፂኡ ኣሎ፣ ክነግረኩም እየ። እዛ ሃገር እዚኣ ናበይ ሒዝዋ ይኸይድ ከም ዘሎ እዚ ሰብ እዚ ክንርኢ ኢና። ስለዚ እስከ ንዶናልድ ትራምፕ መጀመርያ ንስምዓዮ። ቅድሚ እቲ ንሕድሓን ቅድሚ እዚ ኣጋጢምኒ ኢሉ ዶናልድ ትራምፕ ዘዕገርግሮ ዘሎ፣ ኣብቲ መወዳእታ ሰዓታት ዘጋጠመ ኲናት እሞ ክንርኢ። That's when the story broke. The main story was the ceasefire and the president's frustration at both sides getting in their final shots. Iran's strike hit the city of Beersheba with casualties. More on that from CNN's Jeremy Diamond. The final countdown to a ceasefire is often the deadliest. It certainly was in Israel's southern city of Beersheba, as the last volleys of Iranian missiles came raining down. What's left is this picture of utterly avoidable tragedy. The final Israeli victims of this 12-day conflict, a graduating high school senior, her 18-year-old boyfriend, and his mother. One more victim has yet to be identified. An even deadlier picture emerges in Iran, where a punishing wave of Israeli airstrikes killed 107 people in the conflict's final hours, according to the Iranian health ministry. In the last hour before that ceasefire went into effect, an Iranian ballistic missile slammed directly into this residential building, killing four people. And now, as you can see, the cleanup crews behind me. City of Beersheba. ከም ንሪኦ ዘለና፣ እቲ ናይ መወዳእታ ሰዓታት ዝነበረ መጥቃዕቲ፣ ኣብቲ ናይ መወዳእታ ናይ ኢራን ማለት እዩ፣ ኣብዚ ቦታ እዚ፣ ሓደ ሬሲደንሻል ኤርያ ይብሉ። እቲ ኣዘራርባ፣ ኣነ ኩሉ እዚ ሚድያ ክትርእይዎ ከለኹም ክትመዝኑ ኢለ እየ። ነዚ ምዕራባዊ ሚድያ ቤላ ጌርኩም ክትመዝንዎን ክትመንዎን ከም ዘለኩም እየ ዝነግር ዘለኹ። ሓበሬታ ይህቡን እዮም ይብለኩም የለኹን። ፍሬሚንግ ይብሉ። ነቲ ሓበሬታ ብኸመይ መንገዲ ይቐርጽዎ። መጀመርያ ናይ መን መጥቃዕቲ ከምጽኦምልኩም? ኢራን ኣብ ልዕሊ እስራኤል፣ እስራኤል፣ ኖ፣ ኢራን ኣብ ልዕሊ እስራኤል ዝፈጸመቶ። ክንደይ ሰባት ቀቲላ? ሰለስተ ሰባት ቀቲላ። ብቪድዮ ስኢሎም፣ ስእሊ ስኢሎም፣ ሽሞምን መን ምዃኖምን ነጊሮምና። ስለምንታይ እስከ ፈሊጥና ኣለና? ፈሊጥኩም ኣለኹም ዶ? ኢራን ኣብ ልዕሊ ሲቪል ግፍዒ ትውዳእ ኣላ። መብዛሕትኡ ሰብ ንዓ ርእዩ፣ ዋይ፣ እዞም ኢራናውያን ክጭክኑ፣ ክንደይ እዮም በቃ ገለ ክብል። እስራኤል ክንደይ ቀቲላ ኢልኩም ደሓር? ልዕሊ 108 ሰባት ቀቲላ ኢልኩም። You see, that's the difference. ሰለስተ ሰባት ኣብ እስራኤል መይቶም ኢሎም ስእሎምን ቪድዮምን ገይሮም ኣምፂኦምልካ። ኣብ ኢራን ዝመውት ዘሎ ሰብ፣ ኣብ ቃዛ ዝመውት ዘሎ ሰብ ግን ሽም የብሉ፣ ስእሊ ይብሉ፣ ኣይግድሶምን እዩ ከዓ። እዚ ከዓ ደይ መደይ ኢሎም CNN ይኹን ስካይ ኒውስ ይኹን BBC ይኹን ኩሎም ዝገብርዎ እዩ። ኩሉ ግዜ ሞት ናይ እስራኤል እዮም ኣቐዲሞም ዘምፅኡልካ። እቲ ዕላማ ድማ እቲ ሰብ ህይወት ናይ እስራኤላውያን፣ ገለገለ ሰብ ካብ ነፍሱ ንላዕሊ ናይ እስራኤላውያን ህይወት ዝዓቢ ኮይኑ እዩ ዝስምዖ። ምክንያቱ ህይወት ናይ ደቂ ሰባት ኩሉ ማዕረ እዩ እንተዝበሃል ነይሩ፣ 300 ኣብቲ ሓደ ክመውት ከሎ፣ ሰለስተ ሰብ ካብ እስራኤል ክመውት ከሎ ብናይ እስራኤል ዘዛርብ ምክንያት ኣይምሃለወካን። ዓሌታዊ ምዃንካ ብኡ ኢኻ ተፍልጥ። ሓደ ሬሲስት ምዃንካ ወይ እውን ወገናዊ ምዃንካ ብኡ ኢኻ ተፍልጥ። ሰለስተ ጸዓዱ ወይ ሰለስተ እስራኤላውያን ወይ ሓሙሽተ እስራኤላውያን ኣገደስቲ ሰባት እዮም። ማንም ሰብ ኣገዳሲ ኣብ ዓለም። በት ኢራናውያን ከ ኣገደስቲ እዮም። ስለዚ እቲ ፍልልይ ኣብዚ ኢኻ ትርእዮ። ከምዚ ንጹር ዝኾነ ኣረኣእያ ኣብ ልዕሊ ደቂ ሰባት ኣብዚ ሚድያ ከመይ ገይሮም ነቲ ዓሌታውነት ከም ዘንጸባርቕዎ። ተመሳሳሊ ኣብዚ ዩክሬን ዝግበር ዘሎ ኲናት፣ ከምኡ እውን ኣብ እስራኤል ዝግበር ዘሎ ኲናት ንጎም ምሸት ንሪኦ ዘለና ስለምንታይ ድዩ? ኣብ ሱዳን እኮ ኲናት ይካየድ ኣሎ። ብኲናትን ብህልቂትን መዓት ሰብ እዩ ዝሞት ዘሎ። ጸለምቲ እዮም። Who cares about ብዛዕባ ጸለምቲ? መን ይግደሰሉ? ሓደ ኣርቲክል ወፂኡ ነይሩ፣ ዝተረስዐ ኲናት ኢሎም እዮም ዘውፅእዎ። ዝተረስዐ ኲናት። ምክንያቱ ድኻ እንድሕሪ ኮይንካ፣ ዋጋ፣ ተጨፋጨፍ፣ ጥፋእ፣ ሕማም መፂኡ ይብላዕካ፣ nobody cares። እዚ፣ I mean፣ ስምዒትኩም ክትንክፈኩም ኢለ ኣይኮንኩን። እዚ ፋክት እዩ። እዚ ሓቂ ናይ ዓለምና እዩ። ንድኻ ዝግደሰሉ ሰብ የለን። ከምዚ ክበሃል ከሎ ሞራልካ ክትንከፍ የብሉን። ካብታ ድኽነት ንክትወፅእ ዝለዓለ ፍናን ክስምዓካ ክኽእል ኣለዎ፣ ወይ ዝለዓለ ኒሕ ክትገብር ክትክእል ኣለካ። ዘረባኻ ይስማዕ፣ ቃንዛኻ ይስማዕ፣ ሽግርካ ይስማዕ ድኻ እንድሕር ኮይንካ። This is it። ድኻ እንድሕር ኮይንካ ማንም ዝግደስ የለን ብዛዕባኻ። ሓያል እንድሕር ኮይንካ፣ ሃብታም እንድሕር ኮይንካ ግን፣ ወረግ ሃብታም እንድሕር ኮይንካ፣ ልቦና እንተዘይብልካ እውን ፕሬዚደንት ናይ ኣሜሪካ ትኸውን? Look at Donald Trump። ዶናልድ ትራምፕ ፍሉይ ልቦና ኣለዎ ኢሉ ዝነገረኩም ኩሉ ሰብ፣ ምናልባት እቲ ዝነገረኩም ሰብ ንባዕሉ ናቱ ልቦና ክትዕቅኑ ኣለኩም። ኣነ ዝገርመኒ ግን ዶናልድ ትራምፕ ኣነ ይድግፎ እየ። ኣብተን ዝደልየን ነገራት ነዚኣ ክገብራ ኢሉ ስለ ዝገብራ፣ ብፍላይ እዚ ናይ ግብረ ሰዶምን ገለመን ኣብኡ ኣብ ምምካት ዓቢ ስራሕ ስለ ዝሰርሐ በዚኣ ይድግፎ እየ። ተረዲኹም ኣለኹም? ካልኣይ ድማ ኣነ ኢለኩም እየ፣ ንዶናልድ ትራምፕ ዝድግፎ ዝነበርኩ ንዓለም ከምዚ ከቃጽላ ኣይደልን እየ፣ ግን ኣብ ድራማ ስለ ዝነብር 4 ዓመት ድራማ ክህልዎ ስለ ዝኾነ እንተወሓደ ኤርትራ ሰላም ክትረክብ ትኽእል እያ ዝብል እምንቶ ስለ ዘለኒ ናይ ድራማ ሰብ ስለ ዝኾነ ዶናልድ ትራምፕ። ሳልሳይ ድማ ኣነ ኢንቨስተር ስለ ዝኾንኩ ዶናልድ ትራምፕ የዋፅኣኒ። ብጣዕሚ እዩ ዘኽስበኒ ዘሎ። ነቶም ምሳይ ዘለዎም እውን ትርእይዎ ኣለኹም። ክሪፕቶ ከመይ ኢሉ ተንስዩ፣ ስቶክ ማርኬት ወሪዱ ኣሎ ብሰንኩ፣ ግን ክትንስእ ምዃኑ ርግፀኛ እየ። ምስቲ ናቱ ፌደራል ሪዘርቭ ይበኣስ ኣሎ። መዓት ገንዘብ ፕሪንት ግበር ኢሉ ብሓይሊ እዩ ዘሎ። ፕሪንት እቲ ተገይሩ ናብ ስቶክ ማርኬትን ናብ ክሪፕቶን ክኸይድ እዩ። እቲ ኢንቨስትመንት ድማ ላዕሊ ክኸይድ እዩ። ኣገይን እንታይ ማለት እየ? ዶናልድ ትራምፕ ናይ ረብሓ ሰብ እዩ። ምስኡ ተፀጊእካ ክትረብሕ ትኽእል ኢኻ። ኣብ ጎኒ ጎኒ ድማ ቅድሚ ምርጫ ናቱ ድማ ናይ እንታይ ሽሙ ኢና፣ እንታይ ሽሙ ይብሉና ነይሮም፣ ናይ ሰላም መራሒ እዮም ይብሉና ነይሮም። ንዶናልድ ትራምፕ ምስዚ ኩሉ እናገበረ ከሎ ገለገለ ካብዞም ናይ ኣመንቲ ናይ ወንጌላዊት ቤተክርስትያን ወይ ካብ መንፈሳውያን ሰባት ብፍሉይ ከም ጻድቕ ገይሮም ንዶናልድ ትራምፕ ከቕርቡ ዝጽሕፉ ኣብ ፌስቡክ ዝጽሕፉ ይርኢ ኣለኹ ኣነ። ኤርትራውያን እየ ዝብለኩም ዘለኹ። ኣሚን። እዞም ሰባት እዚኣቶም ኣነ በዛ ኣብ ዶናልድ ትራምፕ ዘርእይዋ ኣዘራርባ ጥራይሲ እቲ ዕምቆት ናይቲ ሃይማኖቶምን ናይቲ እምነቶምን ካልእ ዝሰብክዎ ክንዲ ምንታይ ፌክ ምዃኑ እየ ዝዕቅኖ። ዶናልድ ትራምፕ ንሕና ጽቡቕ ጌርና ኢና ንፈልጦ። ኩሉ ዓለም ከኣ ይፈልጦ እዩ። ተረዲኹም ኣሎ? እንታይ ይገብር ኣሎ ኣብ ኢራን ንሪኦ ኣለና። ቅኑዕ ነገር ኣይኮነን ዝገብር ዘሎ። ግፍዒ እዩ ዝፍጽም ዘሎ። እዚ ኩሉ እናኾነ ግን ኣብ ጎኒ ኮይኖም ኣጆኻ ዝብልዎ እንድሕር ትርኢ ኣለኻ ኮንካ፣ ዳት እቲ ኩነታት ኣብኡ ከሎ እዩ ዝንጽረልካ። ስለዚ እዚ ንሪኦ ዘለና ስእሊ ረእይዎ፣ እዚ ናይ ሞተት ከርእየና። እዚ ትሪእዎ ዘለኹም ኣብ እስራኤል እዩ። እስራኤል ከመይ ገይራ ከምዚ ኣጋጢምዋ ንብዙሕ ሰባት እዩ ገሪሙ ዘሎ፣ ከርእየኩም እየ። እዚ ጥራይ ኣይኮነን እስራኤል ገጢምዋ ዘሎ። ናይ እስራኤል ጸገም ከስምዓኩም እየ ሓንቲ ቪድዮ፣ ክንዲ ምንታይ ዳመጅ ወሪድዎም ከም ዘሎ ክትርእዩ ኢኹም ጽንሕ ኢልኩም። So እዚ ናይ ቃዛ ምስሊ ዝመስል፣ ናይ ቃዛ ዝመስል ስእልታት ካብ ውሽጢ እስራኤል እዩ ዝወፅእ ዘሎ። ስለምንታይ? ንቃዛ ከምኣ ገይሮም ደምሲሶማ፣ ዝኾነ ግብረ መልሲ ዝሃቦም ኣይነበረን። ኢራን ግን እዚ ኩሉ ወሪድዋ ዘሎ ሽግር እውን እንተኾነ፣ ኢራን ናይ ብሓቂ ንብዙሓት ሰባት ተዓዊታ እያ ወፂኣ እዮም ዝብልዋ ዘለዉ። ስለምንታይ? ንእስራኤል ኣብ ህይወታ ሪኣቶ ዘይትፈልጥ ሓደጋ ስለ ዘውደቐታ፣ እስራኤል ድሕሪ ሕጂ ኣብ ኲናት ክትኣቱ ከላ ጽቡቕ ገይራ ንክትሓስብ ክገብራ ዝኽእል፣ ብፍላይ ካብ ነተንያሁ ወጻኢ፣ ነተንያሁ እሱ ካልእ ኣርእስቲ እዩ። ካብ ነተንያሁ ወጻኢ ግን ኣብ ኲናት ክሳዕ ክንደይ ሓደጋ ክመጽኣ ከም ዝኽእል ተረዲኣ ኣላ። ወይ ናብ ኢራን ክንከይድ ከለና፣ ኣብ መወዳእታ ሰዓታት ኢቭን ካብቲ ምቁራጽ ናይ ተኹሲ ግበሩ ዝበልዎም ወጻኢ ብዙሕ ሰብ ከም ዘዕነውን ብዙሕ ነገራት፣ ብዙሕ ዕንወት ከም ዝወረደን ብዙሓት ሰባት ከም ዝሞቱን ርኢና ነርና። ግን በዓል CNN ይኹን ሚድያ ኩሉ ግዜ ናይ እስራኤል እዩ ዘገድሶም። ናይ እስራኤል ዕንወት ረእይዎ እዚ፣ look at this። I mean፣ እስራኤል ከምዚ ከጋጥሞም ኢሉ ምስቲ ናይ ሶፊስቲኬሽን ናይ ኤር ዲፈንስ ሲስተም ናቶም ዋላ ሓደ ዝገመቶ ኣይነበረን። ዝተፈላለየ ዓይነት ሰለስተ ኣርባዕተ ሓሙሽተ ዓይነት ኤር ዲፈንስ ሲስተም ዘለዋ ሃገር እያ እዚኣ። ከምዚ ናይ ኢራን እሞ ኸዓ ን40 ዓመት ኣብ እገዳ ዝነበረት ሃገር መፂኣ ካብ እገዳ ወፂኣ ንኢራን ከምዚ ዓይነት ንእስራኤል ከምዚ ዓይነት ሓደጋ ከተውድቐላ ኢሉ ዝኣመነ ዶናልድ ትራምፕ ኣይኣመነ፣ ናይ ኣሜሪካ ፖለቲካል ኤሊት ኣይኣመኑ፣ ሚሊታሪ ናይ ስለያ ናይ እስራኤል ኣይኣመነ፣ ኩላቶም ሓደጋ ይወዲቕዎም። ስለዚ ኢራን ደሞንስትሬትድ ሓደ ሓያል ሃገር ምዃኑን ብዙሕ ነገር ዕንወት ከውርድ ዝኽእል ምዃኑ ኣብ ዓለም ተራእዩ ኣሎ። ብርግፅ ተዛርዮም ቀሊል ዘይኮነ ዕንወት ከም ዘውርዱላ ብዛዕባ ኒኩለር ናቶም ካብ ምስጢር ወፂኡ ኣሎ። ዶናልድ ትራምፕ ቶታሊ ደምሲሰ ኢሉ ዝጀሃር ዝነበረ ሓድሽ ሓበሬታ ወፂኡ ኣሎ። ንሱ እውን ክንርኢ ኢና። ኦኬ፣ ሕጂ እንታይ ንርኢ ኣለና? እቲ ኲናት ኣብ ላስት ሚኒት ከምዚ ኮይኑ ብሕማቅ ከም ተዛዘመን ብዙሕ ዕንወት ወሪዱ ዶናልድ ትራምፕ ጠጠው ኣብል ኢልዎም ከሎ ምስማዕ ኣብዮሞ ንሓድሕዶም ኣብ ምጭፍጫፍ ከም ዝኸዱ ኢና ንርኢ ዘለና። በል ሕጂ ኣብታ ዶናልድ ትራምፕ ንመለስ። ዶናልድ ትራምፕ ከ እንታይ ይሓሲቡ ነይሩ? እቲ ምቁራፅ ተኹሲ ብኸመይ ይሓሲብዎ ነይሩ? Has the Trump brokered ceasefire between Israel and Iran already fallen apart? Well, that's the big question we are asking tonight on Gravitas. It was a dramatic turn overnight. US President Donald Trump announced a ceasefire between Iran and Israel, and for a moment, it felt like the fighting might stop. Markets rallied, oil prices dropped, the dollar slipped, stocks surged. But just as quickly, the question changed: is the war really over just because Trump says it is? Because within hours, the missiles were allegedly flying again. And then came the outburst. A visibly angry Trump lashed out. He ሶ እንታይ እያ ትብል ዘላ? ብሓፈሻ እቲ ምቁራፅ ተኹሲ ዶናልድ ትራምፕ ምስ ኣወጆ ብትሩዝ ሶሻል ናቱ ማለት እዩ፣ ኣብ ሶሻል ሚድያ ብዙሕ ምስ ሓበረ ክልተ ሰለስተ ዓይነት መልእኽቲ ኣምፂኡ። ኮንግራቹሌሽን ወርልድ፣ ሰላም መፂኡ ኣሎ፣ ወዲና ኢና፣ ምስ ኢራን ተዘራሪበ፣ ምስ እስራኤል ተዘራሪበ፣ እቶም እስራኤልን ኢራንን ኣብ ክትኩስዎ ዝሓሰብኩም ቅልጥፍ ቅልጥፍ ኢልኩም ተኩሱ እሞ ድሕሪኡ ሰላም ሃብዋ ነዛ ዓለም ኢሉ ምስ ኣወጀ እቲ ማርኬትስ ኩሉ ሪስፖንድ ገይሩ ኣወንታዊ ዝኾነ ግብረ መልሲ ርኢና። እንተኾነ እስራኤል ዝበሃል ሃገር ኣብ ታሪኻ ኣብ ግሮክ ሰርች እንድሕር ገይሮም፣ ሰርች ገይሮም ኣብ ኣርቲፊሻል ኢንቴሊጀንስ እስራኤል ክንደይ ግዜ ምቁራፅ ናይ ተኹሲ ኣፍሪሳ ትፈልጥ ንዝብል ልዕሊ 900 ዝብል መልሲ ኣሎ። ልዕሊ 900 ግዜ ምቁራፅ ናይ ተኹሲ ፈሪማ ዘፍረሰት ሃገር እያ። So we talking about ሕግን ዓለም ለኻዊ ዳንነትን ገለን ደይሰምዕ መራሒ ዘለዎ ሃገር፣ ሃገር ጥራይ ዘይኮነስ መራሒ ዘለዎ ኣብዚ እዋን እዚ። ስለዚ እስራኤል ከተፍርሶ ከም ትኽእል ብግምጣሉ ካልኦት ካልእ ኢንተርፕሪቴሽን እዩ ዝብዎ ዘሎ። እዚ ዋላ ዶናልድ ትራምፕ ዝገብሮ ዘሎ ምቁራፅ ተኹሲ እውን ድራማ ምዃኑ፣ ንእስራኤል ክሳብ ትዳሎ፣ እስራኤል ኣፅዋር ወዲኣ ስለ ዘላ፣ ነገራት ስለ ዘይተጠዓዓማ ዘሎ ክሳብ ዝጠዓዓማን ሓደሽቲ ሓገዛት ክሳብ ዝብዋን መዳለዊ ዝገብርዎ ዘለዉ ግዜ እዩ። ምክንያቱ እቲ ናይ ኒኩለር ዕላማ ናቶም ከም ዘይሰለጠ ትብል ዘረባ ከም ብሓድሽ ካልእ መጥቃዕቲ ንክገብሩ እውን ቅድመ ኩነት ክትከውን ከም ትኽእል እዩ ዝንገር። Accused both sides of breaking the deal. The ceasefire, it seems, is already in pieces. In Israel, no warning siren sounded after 7:45 GMT, while in Iran, the military reported the last strikes at around 5:30 GMT. Trump, who made the announcement on social media on Tuesday, had earlier in the day even thanked Iran. Yes, he thanked Tehran for giving the US advance notice before it launched the missiles at a US base in Qatar. The base had been evacuated and no one was hurt. That's because the Iranian strike, while it might look aggressive on paper, was a symbolic one. It was a carefully choreographed move by Tehran to de-escalate tensions. ሕጂ እንታይ ኢና ንርኢ ዘለና? ብሓፈሻ ኢራን ነዚ ኲናት ምቁራፅ ተኹሲ ዋላ እኳ ብኣሜሪካ ይበገስ እምበር ቀልጢፋ እያ ተቐቢላቶ። ዋላ ቅድሚ እቲ ምቁራፅ ተኹሲ እውን ጠጠው ኢላ እያ ነይራ። ምክንያቱ ንኣሜሪካ ግብረ መልሲ ኣይሃበታን። እቲ ኣብ ቤዝ ናይ ዑዴዳ ድዩ ዝበሃል ዋላ ገለ ዝብል ኣብ ቀጠር ዝገበርዎ ግብረ መልሲ፣ ንሱ ግብረ መልሲ ናይ ኢራን ኣይነበረን። ኢራን እንታይ ክትኩስ ምዃና፣ ሰዓት ክንደይ ክትኩስ ምዃና ንኣሜሪካ ነጊራቶም እያ። ስለዚ ሽማዊ ግብረ መልሲ እዩ ነይሩ። ምስ ኣሜሪካ ተረዳዲኦም ሽማዊ ግብረ መልሲ እዮም ገይሮም ነይሮም። ንኣሜሪካ ከጥቅዑ ድሌት ኣይነበሮም። ስለምንታይ? እቲ ኲናት ክሰፍሕ እዩ፣ ንኢራን ድማ ሓደጋ እዩ። ምክንያቱ እዚኦም ተዛሪቦም ዝገብርዋ ዘለዉ ስለ ዝረኣየት፣ ሓደጋ ስለ ዝኾነ ካብዚ ንላዕሊ ክቕፅሉ ይኩን እዮም። ብፍላይ ኢራን ኣበይ ተጎዲኣ ኣላ እንድሕር ኢልና፣ ዓበይቲ ወታደራዊ መራሕቲ ናታ እዮም ተቐቲሎም ዘለዉ። ስለዚ ኲናት ክትመርሖ እኮ መራሒ እዩ ዝመርሖ። ስቕ ኢልካ መራሒ ዘይነበረ ሃንደበት ሕጂ ምፂኻዮ ነቲ ሲስተም ከይለመደ ሓደ ዓቢ ኩናት መሪሑ ከዕውተካ ኣይክእል እዩ። ነቲ ኩናት ከጋጥም እንተኮይኑ ክመርሕዎ ዝግብኦም ንነዊሕ እዋን ነቲ ወታደራዊ ዓቕሚ ዝመርሑ ዝነበሩ ንዓዮም እያ ቀቲላቶ እስራኤል። እዚ እስራኤል ዝበሃል ከመይ ሓደገኛ ሰብ ምዃኑ ክትፈልጡ ክትክእሉ ኣለኩም። ግን ኢራን ብዝኾነ ይኹን ተታኺሳ ደው ኢላ ወፅያ። ምቁራፅ ናይ ተኹሲ ንክግበር እውን ለሚና ኣይኮነት መፂዋ፣ ኣሜሪካ እያ ለሚና። እቶም ብመንገዲ ቀጠርን ገለን ጥራይ ነቲ ዝተሓተትዎ ተቐቢሎሞ እዮም እምበር ለሚኖም ኣይኮኑን። ዲግነቲ ናቶም ብክብረት ናቶም ተሓቲቶም እዮም ሕራይ ከነቋርፅ ኢና ኢሎም። ክሳብ ዘቋርፁ ግን ክሳብ ላስት ሚኒት ዝነበረ ላስት ሚኒት ዝተኮስዎ ሚሳይል እያ እታ ዕንወት ኣውሪዳ ትበሃል ዘላ። እስራኤል ግን ድሕሪ እቲ ኩነታት እዮም ተኩሶም እዩ ዝበሃል ዘሎ። ንሰምዖ እዮም ፅነልኩም። After the Israeli-American strikes on Iran's nuclear sites. It was a message of restraint from Iran. Iran, which had stopped short of officially accepting the proposal, said that the Islamic Republic's forces had compelled Israel to unilaterally cease fire. Its foreign minister, Abbas Araghchi, had earlier said that if Israel stopped its illegal aggression, Tehran would have no intention to continue fighting. Meanwhile, Israel had said that it had agreed to Trump's ceasefire plan, adding that it had achieved all its goals. But then, almost 3 hours after the start of the ceasefire brokered by Trump, which he said came into effect, ሕጂ ብሓፈሻ እንታይ እዩ እቲ ዘጋጥም ዘሎ? እስራኤል ዝበሃል ከም ሕሱም ደብዲቡ፣ ኣሜሪካ ሓጊዝዎ ከም ሕሱም ደብዲቡ ዘቐፅል ምኽንያት ኣይነበሮን። ግን ካብቲ ውግእ ክፍለዩ ዘይደልዩ war addicted ዝኾነ መራሒ ስለ ዘለዎም ነቲ ኩናት ኢቭን ድሕሪ እቲ ግዜ ክጥቀመሉ ክድብድብ እሞ ከዓ ኣብታ ናይ ላስት ዝደብደባ ክንደይ ሰብ ቀቲሉ? ልዕሊ 108 ሰባት ቀቲሉ ኢና ንሰምዕ ዘለና እቲ ናይ እስራኤል ሓይሊ ማለት እዩ። ስለዚ እንታይ ማለት እዩ? እዚ ሰብ እዚ ኣብ ግፍዒ ወይ እውን ዕንወት ናይ ካልኦት ሃገራት ብጣዕሚ ልክዕ ከምዚ ወልፊ ናይ ሽጋራ ወይ ገለ ዘሎ ወልፊ ሽጋራ ክስሕብ ምስ ጀመረ ሪላክስ ክኸውን ዝስምዖ ወይ ገለ ሰባት ተቐቲሉ ሪላክስ ዝኸውን ኮይኑ እዩ ዝስምዓና። ናይ ብሓቂ ከምኡ ኮይኑ ይስምዓኒ ነተንያሁ። ምክንያቱ ኤቭሪ ታይም ዓለም እናለመነቶ ሓደ ክንዲ ገለ ቦምባ ቀቲሉ ክንዲ ዝሰመይቶም ይብሉ ካብ ቃዛ። He always ኣብ ሊባኖስ ከምኡ ገይሩ 200 ሰባት መይቶም፣ 50 ሰባት መይቶም። እቲ ሞት ናይ ሰባት ድዩ ኢንጆይ ዝገብሮ ኮይኑ ወይስ I don't understand this man። ብዝኾነ ዶናልድ ትራምፕ ከተቆጥዑ ዝበሎ ከዓ ክንሰምዕ። Effect in a post on Truth Social at 6:08 GMT, Israeli Defense Minister Israel Katz said he has ordered the country's military to respond forcefully to Iran's violation of the ceasefire. This directive followed an announcement by the military that it had detected missile launches from Iran towards Israel. Israel claimed that both intercepted and vowed a response. Iran, meanwhile, denied the accusation, calling it baseless. Then came a stunning message from Trump. Speaking to reporters before leaving for the NATO summit, the US president lashed out at both the countries, both Iran and Israel, for violating the ceasefire, and he was especially harsh on Israel. Well, he used some choice of words to express his frustration. Take a listen. You know what? We basically have two countries that have been fighting so long and so hard that they don't know what the f they're doing. Do you understand that? ብሓፈሻ ዶናልድ ትራምፕ ኣመና ከም ዝተቆጥዐ ከምስል እዩ ዝፍትን። ብዙሓት ሰባት ኣመና ተቆጢዑ እናበለ እዮም ዝፅሕፉ፣ ግን I don't believe it for a second። ኣነ ኣይኣምኖን እየ። ምክንያቱ this could be another drama። ተረዲኦምሎም as if ነተንያሁ ዘይሰምዖ ዘሎ ገለገለ ተገይሩ ዝፍጠር ዘሎ ድራማ እዩ ክኸውን ዝኽእል እምበር ነተንያሁ ካብ መዓስ ሰሚዕዎም ይፈልጥ? መን ከም ዝኾነ ቦስ እዩ ኣክት ክገብር ዝፍትን ዘሎ። Everybody knows at this stage እስራኤል ምዃኑ እቲ ቦስ። ምክንያቱ ኩናት ኣይደልን እየ ኢልካ ንነዊሕ ለሚንካ ኢኻ፣ ኣብ መወዳእታ ብፍረ ነብስኻ ሒዞም ናብቲ ኩናት ዘእተውኻ መን ምዃኖም ርኢናዮ ኣለና። ስለዚ ኣሜሪካ has no interest ኣብዚ ኩናት እዚ። መወዳድርቲ ኣይኮነትን ኢራን ነይራ። ስለዚ ኩሉ እዚ ዝገብሮ ዘሎ ንእስራኤል ከሐጉስ ኢሉ እዩ። እስራኤል ከዓ ንእስራኤል ስለ ዝፈትዎም ዘይኮነ በፍንጫ እዩ ዝገብሮ ዘሎ። ሕጂ እውን ኣንጻር እስራኤል ኣንጻር ነተንያሁ ዓው ኢሉ ንኸይዛረብ እዩ ንኢራን እውን ለኪሙ ዝዛረባ ዘሎ። ብሓፈሻ እዚኦም ክልቲኦም መራሕቲ እዞም ክልቲኦም ሃገራት ብጀካ ኩናት ካልእ ዘይፈልጡ ምዃኖምን ሕማቕ ጽያፍ ቃላት ድማ እንታይ ከም ዝገብሩ እንታይ ከም ዝብሉ እውን ዝፈልጡ ሰባት ኣይኮኑን ብምባል ቁጥዐ ናቱ እዩ ዝገልጽ። ድሕሪ እዚ ዘረባ እዚ ኣብታ ነፋሪት ተሰቒሉ ክኸይድ ከሎ እውን ምስ ነተንያሁ ከም ዝተደዋወለ እዩ ዝንገር። ኣብዚ ስምዑ። a bit more right now about the president's very stern call with the Israeli Prime Minister Benjamin Netanyahu just a little while ago as the ceasefire was hanging in the balance. CNN political and global affairs analyst Barak Ravid is joining us right now. He's also a global affairs correspondent for Axios. Barak, thanks so much for joining us. I want to read what the president posted on his Truth Social site earlier this morning after cursing out both Israel and Iran. He wrote this, and I'm quoting Trump: "Israel is not going to attack Iran. All planes will turn around and head home," while doing a friendly plane wave to Iran. Nobody ብሓፈሻ እንታይ ዝብል ዘሎ፣ ናብ እስራኤል እውን፣ ናብ መራሒ ናይ እስራኤል ቤንያሚን ነተንያሁ እውን ደዊሉ ከም ዝነበረን ምስኡ ከም ዝተዘራረበን፣ ነቲ ዝግበር ዝነበረ ኩነታት፣ ዋላ ኣብቲ ፕረስ ኮንፈረንስ እውን ክኸይድ ከሎ ናብ ናይ ኔቶ ሳሚት ንኤውሮጳ እናኸደ ከሎ እንድዩ፣ ኣብቲ መንገዲ ናተይ እናደወልኩ ዝከኣለኒ ክገብር እየ ነዚ ኩነታት እዚ ጠጠው ከብሎ እናበለ እዩ ናብቲ ነፋሪት ዝስቀል፣ ገለ ክፋል ናቱ ጥራይ ስለ ዝረኣና እምበር። ስለዚ Israel is not going to attack Iran. All planes will return around and head home while doing a friendly plane wave to Iran. Nobody will be hurt. ስለዚ እስራኤል ነፈርቲ ናታ ዝኾነ ይኹን መጥቃዕቲ ከይገብራ እዩ ዝእዝዝ ዘሎ። The problem is እስራኤል ንዶናልድ ትራምፕ ንክሰምዑ ድሌት ኣለዎም ድዩ እዩ? Will be hurt. The ceasefire is in effect. Barak, what did you learn about that conversation between Trump and Netanyahu that led to that post? Hi, Wolf. So, according to Israeli news official, this call was pretty difficult. One U.S. official told me Trump was very direct and firm with what he told Netanyahu. He basically told Netanyahu, "Abort mission." And Netanyahu, according to Israeli officials, told the president, "Look, I can't abort mission. The Iranians violated the ceasefire. They fired the missile. I have to do something." So at the end, Netanyahu told Trump that he's going to scale back this attack. And from a list of a dozen targets, many of them in the center of Tehran, at the end, the IDF struck one target, one radar outside of Tehran, which I think it's a pretty unprecedented thing that, you know, the president of the United States goes out in public calling on Israel to abort mission, and Israel doesn't. I think it's quite extraordinary. And, you know, if there's one thing that showed us how angry Donald Trump was, is that he used this morning on camera the F word in the context of the Israel-Iran war. ብሓፈሻ እንታይ እዮም ዝብሉ ዘለዉ፣ እቲ ኢራን ስለ ዝሃረመትና ግብረ መልሲ ክህብ ኣለኒ ዝብል ኣዘራርባ ዝግበር ዝነበረ ምዃኑ እዮም ዝነግሩ ዘለዉ። ብሓፈሻ ንዓይ እኳ ክሪኦ ከለኹ ድራማ ምዃኑ እዩ ዝርድኣኒ። ናይ ድራማ ናይ ሾው ስለ ዝኾነ እዩ እምበር፣ I don't think ኣብ መንጎ እስራኤልን ኢራንን ምስሕሓብ ተፈጢሩ ብሰንኪ እዚ ኢራናውያን ስለ ዝሞቱ ዶናልድ ትራምፕ ዝቁጥዓሉ ምኽንያት ክህሉ ይኽእል ኢለ ብፍጹም እየ ዘይሓስብ። ኣብ ኣእምሮ ናይ በዓል ዶናልድ ትራምፕ ሲ ሓደ ኣፍሪቃዊ ወይ እውን ሓደ ዓረብ ወይ እውን ሓደ ኣስላም መይቱ ሲ ዝሓዝንሉ ምኽንያት የብሎም። ምናልባት ዓርኮም እንተኮይኑ ፐርሰናሊ እያ። ተደየለ ግን ዶናልድ ትራምፕ is at least እቲ ኣተሓሳስባ ናቱ ሪል እዩ። ማለት ከምቶም ጸዓዱ ኣትማን ብኣፎም ጥዑም ቃላት እናተዘረቡ ብድሕሪ መጋረጃ ግን መርዚ ዝነዝኡልካ ዘይኮነ፣ ዶናልድ ትራምፕ ኣይፈትወካን እየ ክብል ዝኽእል መራሒ እዩ። በዚኻ ክትፈትዎ እዩ ዝግባእካ። ዘይፈትወካ ሰብ ኣይፈትወካን እየ እንተኢልካ እንታይ ዘሕርቕ ኣለካ? ዘይፈትወካን ከጥፍኣካ ዝደሊ ሰብ ግን ይፈትወካ እየ፣ ይሓልየልካ እየ እንተበለካ እዩ ሓደጋ ዝወድቀካ ዘሎ። እምበር ዶናልድ ትራምፕ ኣይፈትወካን እየ እንድሕር ኢልካ እኮ መርገም ኣይኮነን። ተራ ሰብ እዩ፣ ክፈትወካ ይኽእል፣ ከይፈትወካ ይኽእል፣ ምርጫ ናቱ እዩ። ዶናልድ ትራምፕ ድማ ከምኡ ዓይነት ኣክት ስለ ዝገብር እዮም ብዙሓት ሰባት ዝፈልጥዎ፣ ዝፈትዎ። ምኽንያቱ ዋላ ምስጢር ክዕቅብ ተፈቲኑ፣ ንኣብነት ንኢራን ሲ ን2 ሰሙን ምቁራፅ ናይ ተኹሲ፣ ን2 ሰሙን ናይ ሰላም ፕሮሰስ ንክቕፅል ሕራይ ክፅበ ኢሉ ኣሽኪዑ ሽዑ እዩ ናብ ኣሜሪካ፣ ናብ ኢራን ከይዱ ሃሪሙ። ግን people already have some assumptions። እቲ ኣዘራርባ ናቱ ክትሪኦ ከለኻ ኣብ ብዙሕ ነገራት ክሃርም ምዃኑ፣ ንውግእ ክኣቱ ወሲኑ ከም ዘሎ ብዙሕ ሪፖርት ይወፅእ። ኣብዚ ከማና ነምፅኤልኩም። ወሲኑ እዩ ንኢራን ክሃርማ። ሰሙን ዲ ክወስደሉ፣ ሰሙን ዲ ክወስደሉ እምበር ወሲኑ ከም ዘሎ ተፈሊጡ ነይሩ። ስለዚ this was not a very surprising፣ ፍሉይ ሃንደበታዊ መጥቃዕቲ ኣይኮነን ነይሩ። ዝተፈለጠ እዩ ነይሩ። መዓስ እቲ ምናልባት ኤግዛክትሊ ሰዓቱን ዕለቱን ተፈሊጡ ዶ ኣይተፈልጠን እዝን እትን ክብል ኣይክእልን እየ፣ ግን ምስዚ ሕጂ ንሪኦ ሪፖርት ኣተሓሒዝና ክንሪኦ ከለና ዋላ እቲ ሰዓቱን ግዜኡን እውን ተሓቢሩ ዝነበረ ክኸውን ከም ዝኽእል ከዓ ምግማት የድሊ። Now let's go to this one. Tell CNN that according to an early U.S. intelligence assessment, the U.S. military strikes on three of Iran's nuclear facilities last weekend did not destroy the core components of the country's nuclear program and likely only set it back a few months. Likely only set it back a few months. That's right. So this is an assessment that actually is out from the Defense Intelligence Agency. That is the Pentagon's intelligence arm. And it was based on a battle damage assessment conducted by U.S. CENTCOM after the strikes, according to one of the sources. Let's go to CNN national security correspondent Natasha Bertrand. እንታይ እስከ ይብሉ ጸኒሖም ሰሚዕኩሞም ዶ? ቀዳማይ ካብ ውሽጢ ናይ ኣሜሪካ ስለያዊ መርበባት፣ ካብቲ ናይ ስለያ ናይ ኢንተሊጀንስ ሓበሬታ ዝወፅእ ዘሎ፣ ነቲ ኣሜሪካ ኣብ ልዕሊ ኢራን ዝገበረቶ መጥቃዕቲ ኣብ ልዕሊ ኒኩለራዊ ቦታታት ናይ ኢራን፣ ፎርዶ፣ ናታንስ፣ ከምኡውን እቲ ሳልሳዩ እንታይ ዝበሃል ኢስፋሃን፣ ኣብዞም ሰለስቲኦም ለይቲ መፅያ ብፍሉይ ብ125 ነፈርቲ ዝተሰነየ መጥቃዕቲ፣ 30 ታማሃክ ሚሳይል ተጠቂምና ኢሎም። ሓደ ፍሉይ ዝበለ I think Operation Midnight Hammer ዝብል ሽም እዮም ሂቦም ነይሮም። ስለዚ ኩሉ እቲ ዝተኻየደ መጥቃዕቲ ኣሰስ ምስ ገበርዎ ንናይ ኒኩለራዊ ዓቕሚ ናይ ኢራን ብዙሕ ከም ዘየዕነውዎ እዩ ዝንገር ዘሎ። እቲ ቀዳማይ early US intelligence assessment እዩ ዝበሃል ዘሎ፣ እዚ ካብ ፔንታጎን ዝወፀ እዚ። ስለዚ ዶናልድ ትራምፕ ኣብ ቅድሚ ካሜራ መፅዩ completely ዕንየየ፣ completely obliterate ገይረ፣ በቃ destroy ገይረ፣ ዓንዩ completely ኢሉ ፈኪሩ ዝተዛረበ እዩ። ኣይ ሰሙን ኣይ ሳልስቲ ድማ እንታይ ኢልና ነርና? እቲ ሓቂ ቀስ ኢሉ ክወፅእ ኢልና ነርና። CNN ናይ ኣሜሪካ ሚድያ እዩ፣ ናይ ቻይና ወይ ናይ ራሽያ ሚድያ ኣይኮነን። ናይ ኣሜሪካ ነቲ ኩናት ዝድግፍ እዩ። እንታይ ይብለ ኣሎ? ናይ ኣሜሪካ ስለያ እቲ መጥቃዕቲ ከምቲ ዝድለ ከም ዘይነበረ ብዙሓት ምንጭታት ከም ዝበልዎ ንቐፅል ክሰምዕዎ ኢኹም። Com after the strikes, according to one of the sources. Let's go to CNN national security correspondent Natasha Bertrand, who has this exclusive new reporting. This is to that question that has been asked about how much damage has been done. This is a real question. It's also a political question that has been to something that Donald Trump has been sort of dealing with here recently. What are you learning, Natasha? Yeah, look, Brianna, this is the first assessment that we are getting that the U.S. intelligence community has found about the battle damage that resulted from those U.S. military strikes on these three Iranian nuclear facilities over the weekend. And as you said, it was produced by the Defense Intelligence Agency, which is the Pentagon's intelligence arm. And it is worth noting that it is a very early assessment. The strikes were only a matter of days ago, and the intelligence community is still gathering intelligence. They are still working to come up with a full, comprehensive picture of what exactly happened. So እንታይ ኢና ንብል ዘለና ብሓፈሻ? እንታይ ትብል ዘላ ንሳ ድማ እቲ ኣብ ሚኒስትሪ ምክልኻል ናይ ኣሜሪካ ነቲ ዝተገበረ መጥቃዕቲ ዋላ መራሕቲ ናይ ኣሜሪካ ብምሉኦም ከም ዝገለፅዎ exactly እንታይ ዓይነት ዳመጅ ከም ዝፈጠርና፣ እንታይ ዓይነት ዕንወት ፈጢርና ከም ዘለና ኣብ ዝቕፅል መዓልታትን ሰሙናትን ዘሎ ስለያዊ ሓበሬታ ንሱ እዩ ከነፅረልና እዮም ኢሎም ነይሮም። ስለዚ እቲ ቀዳማይ ገፅ ናይቲ ስለያዊ ሓበሬታ ዝረኸብዎ ከምቲ ዝድለ ዕንወት ከም ዘየውረደ እዩ ዝንገር ዘሎ። ከምቲ ንሶም ዝደልይዎን ከምቲ ዝተፈከረሉ ድማ ብርግፅ ከም ዘይኮነ ዝገልፅ ሓበሬታ ኢና ንርኢ ዘለና። እዚ ከዓ እንታይ እዩ ዘርእየካ ዘሎ? Again ድራማ ከም ዝነበረ፣ እቲ ሓረካት ዝግበር ዝነበረ ኩሉ፣ ምናልባት ኢራን ፍኹስ ዝበለ ግብረ መልሲ ዝሃበት እውን ሕጂ it makes sense ንዓና እውን። ኢራን ንኣሜሪካ ነጊራ ኣብ ቤዝ ናታ ኣብ ቀጠር ዝገበረቶ መጥቃዕቲ፣ ምክንያቱ ኣሜሪካ ዝገበረቶ መጥቃዕቲ ናይ ሸው ደኣ እምበር ኣብ ተግባር ክንድኡ ከም ዘይኮነ ምናልባት ስለ ዘረጋገፁ እዩ ክብል ይኽእል ኣነ። ናይ ብሓቂ ኒኩለራዊ ዓቕሞም ተደምሲሱን ተረሚሱን ነይሩ እንተዝኸውን ነይሩ ካልእ ምገበሩ። ኣነ ድሮ ናይ ኢራን ፕሮፌሰር መሓመድ መራንዲ ዝበሃል ብዙሕ ኣገዳሲ ሓበሬታ ናይ ኢራን ዝገብር ኢንተርቪው ስለ ዝሰማዕኩ ሽዑ እቲ ዳመጅ ከምቲ ሚድያ ዝብሎ ዘሎ ኣይኮነን ኢሉ። ገለገለ ዕንዮም ኣለዉ ግን እቲ ኒኩለር ናይ ኢራን ኣጥፊኦም ገለመለ forget it ኢሉ። ናብ ከምኡ ዝበፅሐ ዕንወት ኣይነበረን ኢሉ። ስለዚ ድሕሪ እቲ ፍጻመ ድሕሪ ሓደ መዓልቲ ዝተወሰነ ሰዓታት ዝገበሮ ኢንተርቪው እዩ ነይሩ፣ ካብ ውሽጢ ኢራን ዝገበሮ እዩ። ስለዚ ከምቲ ንስኹም ኣብ ሚድያ ዝዛረብዎ ዘሎ፣ እቲ ሚድያታት ዝግዕሮ ዘሎ ከምኡ ዓይነት ዳመጅ ኣይኮነን ዘሎ ኢሉ። ግን ብርግፅ ኣሜሪካ ዝገበረቶ ብኢራን ሸለል ተባሂሉ ክሕለፍ ዝኽእል ኣይመስልን እናበለ እዩ ዝዛረብ ነይሩ። በቲ ኮይኑ በቲ ግን ኢራን ምስቲ ዘሎ ኩነታትን ምስቲ ኣገባብ ናይ ኣካይዳ ናይቲ ኩናትን ስለ ዝረኣየቶ መሊሳ ነቲ ኩናት ምቕፃል ማለት ንዓዓ እውን ሓደጋ ክፈጥረላ ስለ ዝኽእል፣ ነቲ መንግስቲ ንባዕሉ ሓደጋ ክፈጥረሉ ስለ ዝኽእል፣ ነቲ ኩነታት እውን ሸለል ኢላቶ ብቕልል ዝበለ ክትሓልፎ መሪፃ። ግን ስቲል እቲ ኩናት ተወዲኡ ኢሉ ዝኣምን ሰብ ነቲ ናይ ኣሜሪካን እስራኤልን ኣካይዳ ፅቡቅ ገይሩ ዘይተረድኦ ዘሎ ሰብ ጥራይ እምበር ተወዲኡ ኢልካ ክትኣምን ኣይትኽእልን ኢኻ። ነተንያሁ ንኢራን ሬጂም ቸንጅ እዩ ዝደሊ ዘሎ። ንዓ ተዘይሰሊጣቶ እዛ ሕጂ ትብልዋ ዘለዋ ሓበሬታ ከምቲ ዝድለ ኣይሰለጠን ማለት ካልኣይ ግዜ መጥቃዕቲ ንክገብሩ ፕሪቴክስት ቅድመ ኩነት ንክኾኖም ከዳልው ከም ዝኽእሉ ክትፈልጡ ኣለኩም። ስለዚ ይኹን ካብ ስለያ ናይ ኣሜሪካ ወፂኡ እዚ ሓበሬታ ናብ ሲኤንኤን በፂሑ ዕላማ እዩ፣ ኣጀንዳ እዩ። ንሕና እቲ ዕላማና ቀንዲ ነቲ ኒኩለር ናይ ኢራን ከነጥፎ ኢና ንደሊ ነርና። ምክንያቱ ኢራን ኒኩለር ተሒዛ ሓደጋ እያ ይብሉ ነይሮም ምሽ? እቲ ዝፈተናዮ መጥቃዕቲ ከምቲ ዝድለ ውፅኢት ስለ ዘየምፀ ምናልባት ባይታ ሬጂም ቼንጅ ክንገብር ክንፍትን ኣለና ንምባል እውን ክጥቀመሉ ዝኽእሉ ምዃኖም። Here, but based on a battle damage assessment that was carried out by U.S. Central Command, essentially looking at the images and looking at what was actually damaged, the Defense Intelligence Agency has assessed that the core components of Iran's nuclear program are largely intact and that Iran's nuclear program has essentially only been set back by months. Now, we presented this information to the White House for comment, and White House Press Secretary Karoline Leavitt, she did acknowledge the existence of this assessment, but she said in a statement that the administration disagrees with it. She said, quote, "This alleged assessment is flat out wrong and was classified as top secret, but was still leaked to CNN by an anonymous low-level loser in the intelligence community. The leaking" ብሓፈሻ እንታይ እዮም ዝብሉ ዘለዉ? ኣብ ኣሜሪካ እቲ ናይ ዶናልድ ትራምፕ ቤዝ ሓሶት እዩ። ንሕና ኣሜሪካ ዓብዪ ዕንወት እያ ኣውሪዳትሎም ዘላ። ብርግፅ እዚ ሲኤንኤን ዝብሎ ዘሎ ሓሶት እዩ። እቲኣ ወሃቢት ቃል ናይ ዋይት ሃውስ ማለት እዩ፣ ካሮሊን ለቪት ትበሃል ማለት እዩ። "This alleged assessment is flat out wrong and was classified as top secret, but was still leaked to CNN by an anonymous low-level loser in the intelligence community." ስለዚ ብሓፈሻ እዚ ሓበሬታ እዚ ናብ ሲኤንኤን ከመይ ገይሩ በፂሑ ዓቢ ነገር ክኸውን ኣይክእልን እዩ። "Everyone knows what happens when you drop 14 3,000-pound bombs perfectly in their targets, total obliteration." ስለዚ ከም ብሓድሽ እንታይ እዮም ዝብሉ ዘለዉ? እቲ ዋይት ሃውስ እቲ ዝገበርናዮ ዕንወት ዝለዓለ ዕንወት ጌርና ኢና ክብል ከሎ፣ እቲ ካብ ስለያዊ መርበብ ናይ ኣሜሪካ ዝወፅእ ዘሎ ድማ እቲ ዝነበረ መጥቃዕቲ ከምቲ ዝድለ ከም ዘይነበረ ድማ ክልተ ዓይነት ገፃት ናይ ክልተ ቨርሽንስ ናይቲ ኩነታት ናይቲ ኢቨንት ንርኢ ኣለና። ብሓፈሻ እዚ ኩነታት እዚ ክንምንታይ የዕንዮሞ ድዮም ኣየዕንውዎን ምስ ግዜ ዝያዳ እናነፀረ ክኸይድ ዝኽእል እዩ። ግን ኢኒሻል ኣሰስመንት ከም ዝብልዎ ዘለዉ ከምቲ ዝድለ ከም ዘይኮነ እዩ ዝንገር ዘሎ። We will see። ብሓፈሻ ግን 14 13 ኪሎ ግራም ዝምዘን ቦምባታት ከም ዝደርበዩ እያ ትነግር ፀኒሓ እታ ወሃቢት ቃል ናይ ዶናልድ ትራምፕ ማለት እዩ። እዚ ሕጂ ገለገለ ሰባት ከም ብኩሉ መንገዲ ክትሕዞ ከም ትኽእል ሓንቲ ኣብዚኣ ከርእየኩም፣ እዚኣ እስከ ስምዑለይ። War is expensive. Everyone knows that. But the numbers coming out of Israel are staggering. Since 2023, Israel has been locked in a brutal war in Gaza. And this month, it opened another front. What was once a shadow war with Iran has exploded into direct conflict. So now, Israel is fighting on two fronts. And this war እዚ ሰብ እዚ I don't know ኣብ ርእሱ እንታይ ዓይነት ጋኔን እዩ ሰፊርዎ ዘሎ ክርዳእኒ ኣይከኣለን። ካብ 2023 ጀሚሩ ንእስራኤል ኣብ ሰፊሕ ኲናት ይእትይዎ ዘሎ። ቁጠባ ናይ እስራኤል ድማ ከም ሕሱም እዩ ዝግረፍ ዘሎ። ከም ሕሱም ብዙሕ ህዝቢ ካብቲ ሃገር ተስፋ ቆሪፁ፣ ልክዕ ከምዞም ህዝቢ ፈለስጤን ዝስደድ ዘሎ፣ እስራኤላውያን ዝስደዱ ዘለዉ፣ ቦርሳታቶም ሒዞም ዝኸዱ ዘለዉ፣ ምክንያት ቪድዮታት ርኢኹም ትኾኑ ኢኹም። ኣሎ እዩ፣ ኣጋጣሚ ኣይተዳለኹሉን ከምፅኦ እምበር፣ ብዙሓት እስራኤላውያን ገሊኦም ብመራኽብ ኣሽሓት ከፊሎም ይኸዱ ኣለዉ፣ ገሊኦም ብገለ ብዝተፈላለየ መንገዲ ካብቲ ሃገር ኣብ ምውፃእ ይጓየዩ ኣለዉ። ስለምንታይ? ሓቆም ድማ እዚ ሃገር እዚ ካብ ሰላም ካብ ዝስእን ወይ እውን ካብ ኲናት እዚ መራሒ እዚ ጠጠው ካብ ዘየብሎም ነዊሕ ገይሩ። ጠጠው ንኸብል እናኸኣለ ከሎ እዩ ዓለም ምሉእ ትልምኖ እያ ዘላ። ኩሎም እቶም ካልኦት ሓማስ ሕራይ ኢሉ እዩ፣ ሕዝብላ ሕራይ ኢሉ፣ ኩላቶም ጠጠው ከነብሎ ንኽእል ኢና። እቶም ተሪፎም ዘለዉ እውን እቲ ኣብ ቃዛ ትገብሮ ዘለኻ ምቕታል ናይ ሰብ ጠጠው እንተቢልካዮ ኩሉ ክንገድፎ ኢና። ዋላ ሑቲ እውን እኮ ከምኡ ኢሉ። ኩሉ እቲ ኣብ ቃዛ ትገብሮ ዘለኻ ምቕታል እንተቋሪፅካዮ ፀገም ዝበሃል የለን፣ ጠጠው ክብል ኢና ኢሉ እዩ። ስለዚ ኩሉ እቲ ፀገም፣ ምንጪ ናይቲ ፀገም እዚ ሰብ እዚ እዩ። እስራኤል ግን ኣብ ምንታይ እትይዋ ኣሎ ስምዑ ሕጂ። So now Israel is fighting on two fronts. And this war is costing billions of dollars. Its arsenal is being drained. Its defenses are stretched. And the once resilient economy is stretched to its limits. Let's start with the numbers. The war in Gaza alone has already cost 250 billion shekels. That's around $67.5 billion. ከም ትሪእዎ ዘለኹም እዚ ሰብ እዚ ኣሜሪካ ብቢልዮናት ገንዘብ ሓጊዛታ ከም ዘላ ንፈልጥ ኢና። ግን እቲ ቁጠባ ናይቲ ሃገር ግን ዝወርዶ ዘሎ ዕንወት ንበይኑ ካልእ መልክዕ ዝሓዘ እዩ። ኲናት ኣብ ቃዛ ጥራይ ዝገበርዎ 67.5 ቢልዮን ዶላር ክሳራ ኣምፂኡሉ ኣሎ። 67.5 ቢልዮን ኣብ ክልተ ሰለስተ ፓኬጅስ፣ ሓንሳብ 15፣ ሓንሳብ 20፣ ሓንሳብ ገለ እናበሉ ቢልዮናት ገንዘብ ኣሜሪካ ሂባቶ እያ። ስለዚ ኣብ ኩሉ ኩሉ ካብ ጅቦኦም ገይሮሞ ክትብል ኣይትኽእልን ኢኻ። ብሓፈሻ ግን ነታ ሃገር እውን ዝርካቡ ገንዘብ ጥራይ ግደፍዎ። ኣሜሪካ ገንዘብ ክትህቦ ትኽእል እያ። ኣሜሪካ ክትህቦ ዘይትኽእል ዝኸስሮ ዘሎ ነገር ስምዑ ሕጂ። This covers combat infrastructure, civilian aid, and lost tax revenue. Now, what it doesn't include is lost productivity, the shuttered businesses, and supply chain disruptions. Then came the escalation with Iran. Within just 48 hours, Israel burnt through another 5.5 billion shekels. Again, that's around $1.45 billion. ኦኬ፣ ሕጂ እቲ ኩናት ኣብ ቃዛ ትገብሮ ዝነበረት፣ ዝፈጥሮ ዝነበረ ፀገም 67 ቢልዮን ብገንዘብ ጥራይ ተተሚንካ እዩ። ብገንዘብ ዘይትመን ክሳራ ዘጋጥሞም ዘሎ ኸ፣ እቲ ኩሉ ሰራሕተኛ ኣብ ኩናትን ወረ ኩናትን ኣትዩ ዘሎ ወታደር ኮይኑ ዘሎ ድዩ፣ ኣብ ካልእ ናይ ወታደራዊ ስለያዊ ሓበሬታታት ድዩ ወፊሩ ዘሎ? ሓደ። ካልኣይ፣ እቲ ቁጠባ ተረቢሽዎ ዘሎ እንታይ ማለት እዚ? ብዙሕ ቢዝነስ ጠጠው ኢሉ ኣሎ ብሰንኪ እቲ ዝነበረ ኩናት። ፕሮዳክቲቪቲ ናይቲ ሃገር ድማ ይትንከፍ እዩ። ካልኣይ፣ ሞራል ናይቲ ህዝቢ። ኣብ ከምዚ ዓይነት ኩነታት ከለኻ እቲ ናይ ምስራሕ ኩሉ ሰብ፣ እቲ ዕድል ዘለዎ ሰብ ክወፅእ ዝኽእል ክወፅእ እዩ ዝመርፅ። ስለምንታይ? ኦብቪየስሊ ኣብ ርእስኻ ሮኬት እናተተኮሰ ተረጋጊኤ ክነብር ይኽእል እየ ዝብለካ ሰብ ጥዑይ ሰብ ኣይመስለኒ። ኣማራፂ ዘይብሉ ሰብ ክኸውን ይኽእል እዩ። ኣማራፂ ተዘይብልካ ዝግበር የለን። ኣማራፂ ዘለዎ ሰብ ግን ብርእሱ ሮኬታትን ሚሳይላትን ቀፃሊ እናወረደ ከሎ ኣብኡ ክነብር ዝመርፅ ሰብ፣ I don't know፣ ናይ ክርዳእኒ ይክእልኒ። ካብኡ ንላዕሊ እቲ ዝግበር ዘሎ ድማ እቲ ናይ ንግዲ መስመር ብምዕፃዉ፣ ሰፕላይ ቼን ብምቅያሩ ብዙሕ ሽግራት ፈጢሩ ኣሎ። እሱ ንባዕሉ ነቲ ቁጠባ ዓብዪ ተፅዕኖ እዩ ዝኾኖ። ስለዚ እዚ ቅድሚ እቲ ናይ ኩናት ምስ ኢራን ምጅማር እዮም። ምስ ኢራን ኣብ ዝጀመሩሉ ድማ ኣብ ውሽጢ 48 ሰዓት ጥራይሲ 1.45 ቢልዮን ዶላር፣ 1.5 ቢልዮን ክሳራ ከም ዘጋጥሞም። ኩናት ናይ እስራኤል ኣመና ኣመና ክቡር ኩናት እዩ። ስለምንታይ ሕጂ ስምዑ። ስለዚ ኣብ ቁጠባ ናይቲ ሃገር ክረጥዎ ስለ ዝኽእሉ እምበር ብዙሕ ዕንወት ይወሪድዎ ዘሎ። እዚ ኢራን ፈጢሩ ኣውሪዳቶ ዘላ ናይ ትሕተ ቅርፂ ናይ ገለን ዕንወትን ድማ ኣብ ልዕሊ ይወስቀሉ። ሕጂ ናይ ቀደምሲ ብምትኳሶምን ገለመለን ጥራይ እዩ። ሕጂ ግን ብዙሕ ዕንወት ከዓ ወሪድዎም ኣሎ። And that's just the opening volley. Right now, there's a fragile ceasefire. But for 12 days, the cost was around $725 million every day. $300 million was just for jet fuel and munitions. ረእይዎ፣ እዚ ንመዓልቲ 725 ሚልዮን ዶላር እያ ተጥፍእ ዘላ ኣብ ኢራን ክትታኮስ ከላ። 12 መዓልቲ ድዩ 13 መዓልቲ ተዋጊኦም ኣለዉ። ኣብ ነፍሲ ወከፍ መዓልቲ 725 ሚልዮን እናጥፍኡ ይኸዱ ነይሮም። እስ ንምንታይ ኤክስፐንሲቭ ኩናት ይኸዱ ከም ዘለዉ። ጥራይ 300 ሚልዮን ሲ ጀት ናይቲ ነፈርቲ ናይተን በማኢት ብሰብዓታት ብስሳታት ዝተንስእወን ዘለዉ ናተን ነዳድን ከምኡ ድማ እቲ ንሳተን ዝትኩስኦ ዘለዋ ኣሚኒሽን ወይ ከዓ እቲ መዳፍዕን ቦምባታትን 300 ሚልዮን እዩ ንመዓልቲ ዘብል ማለት እዩ። ስለዚ very expensive, extremely expensive። ኢራን ትትኩሶ ዘላ ሚሳይላት maybe 20,000 ድዩ ዋላ 1 ሚልዮን ድዩ ዋላ 50፣ 500,000፣ ፍርቂ ሚልዮን ገለ ይዋግኡ። ናይ እስራኤል ኣፅዋርን ይኹን እተን ነፈርቲ ዝጥቀሞ ዘሎ ገንዘብ ግን ዳርጋ ባልዕ እዩ ክትብሎ ትኽእል ኢኻ። እዚ ንነብሱ ዝኸኣለ ፀገም ዝፈጥር እዩ። ንቐፅል። It Israel's most expensive military campaign ever. Then there are Israel's air defense. It has a multi-layered air defense system. Iron Dome for short-range rockets, David Sling for medium-range missile, and the Arrow system for long-range threats. So ናይ እስራኤል ኤር ዲፈንስ ሲስተም ድማ ንክትፈልጥዎ ዝተፈላለየ ዓይነት ሌቨል ሌየርስ ዘለዎ እዩ። ኣብቲ 70 ኪሎ ሜትር ኣብቲ ከባቢ ንዘሎ ኣይሮን ዶም ዝበሃል እዮም ዝጥቀሙ። እዚ ብዝያዳ ነቶም ናይ ሓማስ፣ ሕዝብላ ገለ ዝመፅእ ዝኽልክል ማለት እዩ ኣይሮን ዶም። ካብኡ ናይ 300 ኪሎ ሜትር ሬንጅ ዝመፁ ሚሳይላት ወይ ገለ ዴቪድ ስሊንግ ዝበሃል ኣሎ። ወንጭፍ ናይ ዳዊት ማለት እዩ። ሳልሳይ ድማ እቲ ካብ ርሑቕ ዝመፅእ፣ ካብ 2000 ንላዕሊ ዝመፅእ ድማ እዚ ኣሮው ሲስተም ዝብልዎ ከዓ ኣለዎም። ስለዚ ሰለስተ ዓይነት ሌየርስ ኣለዎም ኣብቲ ኤር ዲፈንስ ሲስተም ናቶም። እዚኣቶም ድማ እቲ ንሳቶም ዝጥቀምሉ ሮኬታት ኣዝዩ ክቡር እዩ። So why are missiles still getting through? The answer lies in the volume of Iran's attacks. Iran is not just firing missiles, it's launching barrages. This combines different missile types. Some jam the GPS, some break into submunitions, some are launched simultaneously across Iran. So Israel must make split-second decisions on which ones to intercept and on which to let through. After all, each interceptor missile costs around $50,000. So this strategy meeting economics in real time. And then comes the bigger problem. Israel is running low on interceptors. According to some reports, Israel may only have 10 to 12 days' worth of interceptor stock left. This is unless it is replenished by the US. ብሓፈሻ እንታይ እዩ ዝበሃል ዘሎ? እቲ ኢራን ብኸመይ እያ ንእስራኤል ተጥቅዓ ነይራ ምስ ኩሉ ኤር ዲፈንስ ሲስተም ከለዋ ንዝብል፣ እቲ ዘለዋ ኤር ዲፈንስ ሲስተም ኢራን ስለ ትፈልጦ ብዙሕ ብእኩብ ሚሳይላት እያ ትትኩስ፣ ዝተፈላለዩ ዓይነት ሚሳይላት። ስለዚ ገሊኦም ነቲ ኤር ዲፈንስ ሲስተም ኢንጌጅ ዝገብርዎ፣ ቢዚ ዝገብርዎ፣ ካልኦት ድማ ነቲ ኤር ዲፈንስ ሲስተም ናቶም መሪፁ ክሃርም ከሎ ኣሽኪዖም ድማ ሓደጋ ዘውድቑ። ስለዚ እስራኤል ክትመርፅ ጥራይ እያ ትግደድ። እቲ ኲናት ተቐፂሉ ድማ ን12 መዓልቲ ጥራይ ኤር ዲፈንስ ሲስተም ኣፅዋራት ዘለዋ ኢሎም። ስለዚ ምቁራፅ ናይ ተኩሲ ስለምንታይ ዝግበር ዘሎ? ምእንታን ኣፅዋር ናብ እስራኤል ንምእታው። Again, it's all part of the plan. ን12 መዓልቲ ጥራይ ተሪፍዋ ዘሎ ዝብል ሓበሬታ ብብዙሕ ክወፅእ ፀኒሑ። ስለዚ እስራኤል ምቁራፅ ተኩሲ ኢልካ ኣብኡ ምኽንያት ጌርካ ኣፅዋር ክትእትወሎም ትመርፅ ማለት እዩ። ኣብዚ እስከ ስምዑ። Agree to a ceasefire. But it's very difficult to know if this is genuine or not, because Trump has previously used so-called peace talks with Iran as cover while Trump and Netanyahu were planning surprise attacks on Iran. And let's not forget what happened in January of 2025, when Trump claimed that he helped to broker a ceasefire in Gaza. He claimed that he had pressured Netanyahu to stop the Israeli war on Gaza. But then just 2 months later, in March, Israel launched this war again on Gaza with the green light from Trump. So ስለዚ ዶናልድ ትራምፕ ኣመና ብፍጹም ክእመን ዘይብሉ መራሒ ምዃኑ እዩ ፕሩቭ ዝገብር ዘሎ። ስለምንታይ? ኣብ ወርሒ 1 ነቶም ሓማስ ዝበሃሉ ዘለዉ ኣብ ቃዛ ንእስራኤልን ሓማስን ኣተዓራሪቀዮም እየ፣ ምቁራፅ ናይ ተኩሲ ንክገብሩ ገይረዮም እየ ብምባል ዓቢ ክረዲት ረኺቡ፣ ድሮ ከይመፀ ከሎ ምቁራፅ ናይ ተኩሲ ዝገበረ ገለ ተባሂሉ ንነተንያሁ ተዛሪቡ ከም ዘስምዖ ገለ ይበሃል ነይሩ። ብግምጣሉ ዶናልድ ትራምፕ ብድሕሪ መጋረጃ መዓት ኣፅዋር ጀሊቡ ናብ እስራኤል ድሕሪ ምእታዉ፣ ነቲ ኲናት ናይ እስራኤል ከም ብሓድሽ ክትከፍቶ ከላ ንሱ ከም ዘፍቀደሎም እዩ፣ ግሪን ላይት ከም ዝሃቦም እዩ ዝንገር። ስለዚ ሕጂ እውን እስራኤል ኣፅዋር ወዲኣ ስለ ዘላ ንኽትክዝን እዩ። ግን ኢራን እውን ንባዕላ ኦርጋናይዝ ክትከውን ስለ ትደሊ እያ ሕራይ ኢላ ዘላ እምበር እዚ ጠፊእዎም ኣይብል ንኢራን። ግን ንባዕሎም እውን ሪኦርጋናይዝ ክኾኑ ግዜ ስለ ዘድልዮም። It's clear that this was not a real ceasefire. In reality, the US was simply giving Israel time to recuperate forces. The US was sending Israel more weapons and ammunition, and they were preparing to continue this war again. And here we are in June of 2025, and the war on Gaza continues even more ferociously than before. So the ceasefire was fake. And this is why it's going to be very difficult for Iran to believe Trump and to believe the US government after Trump has repeatedly violated so many agreements, going back to 2018 when Trump unilaterally withdrew from the Iran nuclear deal that the US had signed in 2015 under the Obama ብሓፈሻ ንኢራን ኣሚንካ ምኻድ ክሳዕ ክንደይ ከቢድ፣ ንዶናልድ ትራምፕን ኣሜሪካን ኣሚንካ፣ ንነተንያሁ ኣሚንካ ምኻድ ክሳዕ ክንደይ ከቢድ ክኸውን ምዃኑ እዩ ዝገልጽ ዘሎ። ምኽንያቱ ነጥቢ ድሕሪ ነጥቢ ኩሉ ግዜ ንመዳለዊ ናይ ኣፅዋሮምን ንኲናት መዳለዊ ናቶምን እዮም ዝገብርዎ እምበር ዝኾነ ነገር ኣይገብሩን እዮም። ኩሉ ግዜ ኣሜሪካ ብፍላይ ኣብ ኢራን ዝምልከት ንዓታቶም ንምሽካዕ እንተዘይኮይኑ ሓደጋ ንክወድቅዎም፣ ንመራሕቶም ንክቕንፅሉ፣ ካልእ ታክቲክ ንክገብሩ፣ ኣፅዋር ንክገብሩ፣ ስለያዊ ሓበሬታ ክሳብ ዝረኽቡ ግዜ መሸመቲ እዮም ዝጥቀምሉ። ግን ብርግፅ ኢራን እውን ከምኡ ዓይነት ተመሳሳሊ ነጥቢ ክትገብር ትኽእል ትኸውን እያ እምበር ነዚኦም ጥራይ ኣሚንካ ስቕ እንድሕር ኢልካ ስሒንካዮ ኣለኻ ማለት እዩ ዝብል ዘሎ። ሓንቲ ነገር፣ ምኽንያቱ እቲ ኤንድ ጎል ናቶም ኣብዚ ገሊፅዎ ኣሎ ዶናልድ ትራምፕ። Give me a second እዚኣ። Case after Trump to believe Trump when he says he wants peace. And this is especially the case after Trump openly called for regime change in Iran, that is, overthrowing the Iranian government. In a tweet on his website, Truth Social, on the 22nd of June, one day before he called for the so-called ceasefire, Trump wrote this, quote, "It's not politically correct to use the term regime change, but if the current Iranian regime is unable to make Iran great again, why wouldn't there be a regime change? MIGA," end quote. That is MIGA. Like, instead of MAGA, Make America Great ብሓፈሻ ከም ንሪኦ ዘለና ዶናልድ ትራምፕ ቅድሚ እዚ ናይ ምቁራፅ ናይ ተኹሲ ዝብል ዘረባ ምጥቃሙ ሓደ መዓልቲ ኣቐዲሙ እንታይ ዝብል ነይሩ? ብዛዕባ ረጂም ቸንጅ ኣነ ከምኡ ክብል ኣይደልን እየ ብምባል ከምዚ ዘይድግፎ ገይሩ እዩ ከምፅኣ ፈቲኑ እታ ዘረባ። ግን ብሓፈሻ እንድሕሪ መንግስቲ ናይ ኢራን ንህዝቡ ከገልግል ዘይክእል እንተኮይኑ ስለምንታይ ረጂም ቸንጅ ከ ዘይፍተን ኢሉ። Make Iran Great Again ዝብል ድማ ከምቲ ንሱ Make America ዝብሎ ሚጋ ዝብል ገይሩ ከዓ ጭርሖ ገይሩ ማለት እዩ። ስለዚ ናይ ሪጂም ቼንጅ ሓሳብ የበግስ ከም ዘሎ ዘተንብህ ዘረባ እዩ። ብፍላይ እቲ ኣብ ደገ ኮይኑ መራሒ ክኸውን ዝደሊ ዘሎ ብሓጎስ ተፈንጭሑ ነይሩ። ዶናልድ ትራምፕ ምቁራፅ ተኹሲ ምስ ገበረ ድማ ናይ ኣንፀርፅሮት መግለፂ ከም ዝገበረ እቲ ኢራናዊ ማለት እዩ። Again, it's Make Iran Great Again. This is the sitting U.S. president calling for overthrowing the government of Iran, which is internationally recognized. It sits at the United Nations. This is a blatant violation of the sovereignty of Iran. And Trump was admitting what critics of the U.S.-Israeli war, like I and others, have been saying, which is that the goal is actually not about Iran's nuclear program. Of course, they do want to destroy Iran's nuclear program, but that's only a minor goal. The real goal is overthrowing the Iranian government and installing a pro-Western puppet regime like ብሓፈሻ ከም ንሪኦ ዘለና እዚ ኩናት እዚ ናብ ዝተፈላለየ መልክዓት ክኸይድ ዝኽእል ከቢድ ኩናት ምዃኑ ኢና ንርኢ ዘለና። እቲ ንሪኦ ዘለና ኩነታት ድማ እስራኤል ነብሱ That makes it Israel's most ፀገም ይፈጥረሎም ኣሎ። ግን እስራኤል ክሳራን ገለመለን ከዓ ዝስምዖም ሃገር ኣይኮኑን። ምክንያቱ ዝሕግዞም ብዙሕ ነገር ስለ ዘሎ፣ ብዙሕ ዝጠቕሞምን ብዙሕ ዝረድኦምን ስለ ዘለዎም they will still continue this thing. I mean, ጀርመን ካብ ዘይብሎም ገንዘብ ክቡ እዮም፣ ዩኬ ካብ ዘይብሎም፣ ኩለን ሃገራት ኤውሮጳ፣ ኣሜሪካ እውን ካብ ዘይርካቦም ክብዎም እዮም። ስለዚ ኩሉ እቲ ንሪኦ ዘለና ኣፅዋርን ካልእን ንከዕጥቕዎን ግዜ ንክብዎን ኢሉ ክልተ ምክንያት ካለና፣ በቲ ሓደ እቲ ኒኩለራዊ ኣፅዋር ፅቡቕ ኣይተሃረመን፣ ስቲል ተፍርላ ዝብል ምክንያት ክጥቀሙ እዮም። ካልኣይ ድማ ከም ንሪኦ ዘለና ኢራን ግብረ ሽበራ ትገብር ኣላ ኢሎም ባዕሎም ድራማ እውን ክሰርሑ ይኽእሉ። ኣብ መወዳእታ ግን ነተንያሁ ካብ ስልጣን ክሳብ ዘይተኣለየ ኩናት ጠጠው ክብል እዩ ወይ እውን ኩናት ኣይፍፀምን ኢልካ ንክትግምት ዘሎ ተኽእሎ ኣዝዩ ፀቢብ እዩ። ምክንያቱ ነተንያሁ ዕድመ ስልጣኑ ሙሉእ ብሙሉእ ምስ ኩናት ዝተተሓሓዘ፣ ረብሓ ናቱ ድማ ኣብ ኩናት ዝተመርኮሰ ምዃኑ ርኢና ስለ ዘለና ካብኡ ዝወፅእ ካልእ ነገር፣ ካልእ ፕላን፣ ካልእ ስልቲ ክህልዎ እዩ ኢልካ ክትፅበ ኣይትኽእልን ኢኻ። ብሓፈሻ እቲ ኣብ እስራኤል ወሪዱ ዘሎ፣ ኢራን ኣውሪዳቶ ዘላ ክሳራታት ነብሱ ዝኸኣለ ብዙሕ ሕቶታት ዘልዕል ዘሎ እዩ። እቲ ህዝቢ እስራኤል እውን ሰልችይዎ ከም ዘሎ፣ ብከምዚ ክነብር ከም ዘይክእልን ሓደ መዓልቲ ነቲ ነተንያሁ ይፍትኑ ኣለዉ ምስላጥ ስለ ዝኣበዮም እምበር ብሓፈሻ ሬጂም ቼንጅ ኣብ እስራኤል እውን ከጋጥም ከም ዝኽእል ብህዝቢ ማለት እዩ እምበር ካልእ ኣትዩ ክኣልዮ ዝኽእል ዘሎ ማለት ኣይኮንኩን። እዚ ይመስል እቲ ሓበሬታ። ነዚ ሓበሬታ እዚ ቀልጢፉ እናተቀያየረ ዝኸይድ፣ ካብ መዓልቲ ናብ መዓልቲ መልክዕ እናቀየረ ስለ ዝኸይድ ዝጠቅም ዝበልናይ ሓበሬታ ናባኹም ከነቕርብ ክንፍትን ኢና። ናትኩም ርእይቶ፣ ናትኩም ሓሳብ፣ ናትኩም ተወሳኺ እንተሎ ድማ ብሃናፂ መንገዲ ግደፉ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ደሓን ኩኑ፣ ፀፅቡቑ። ቻው።